እቲ ኣብ ሕገ መንግስቲ ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ዓንቀጽ 3 ዘሎ መግለጽታት ክብሪ ሰንደቕ ዓላማ ኢትዮጵያ ዝረግጽ ተግባራት እውን ዝተፈጸመ ኮይኑ፣ ብፍላይ ድማ 500 ሜትሮ ዝንውሓቱ ባንዴራን ባንዴራ ኤርትራን ኣብ ዝተፈላለያ ኣደባባያት ከተማታት ኣምሓራን እቲ ኣብ ሕገ መንግስቲ ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ዓንቀጽ 3 ዘሎ መግለጽታት ክብሪ ሰንደቕ ዓላማ ኢትዮጵያ ዝረግጽ ተግባራት እውን ዝተፈጸመ ኮይኑ፣ ብፍላይ ድማ 500 ሜትሮ ዝንውሓቱ ባንዴራን ባንዴራ ኤርትራን ኣብ ዝተፈላለያ ኣደባባያት ከተማታት ኣምሓራን ዘርግሒት ተረኣዩ እዩ። ብኣንጻሩ ድማ ባንዴራ ክልል ኣምሓራ ኣይተረኣየን። እዚ ድማ ብተሳትፎ ብሄራትን ብሄር ብሄረሰባትን ህዝብታትን ኢትዮጵያ ዝጸደቐ ሕግን ሕገ መንግስታዊ ስርዓትን ዘፍርስ ተግባር ብምዃኑ መላእ ህዝቢ እዛ ሃገር ክኹንኖን ክቃለሶን ይግባእ ኢሎም እቶም ምሁራን። ሕገ መንግስቲ ባንዴራ እንታይ ሕብሪ ከም ዘለዎ ኣቐሚጡ ኣሎ። ከዓ ኣብቲ ኣርምኡ ከዓ ብዝርዝር ኣዋጅ ዝዝርዘር ኮይኑ፣ ግን ኣብ መንጎ ብሄራትን ብሄረሰባትን ህዝብታትን ማዕርነት፣ ሓድነት፣ ብሓባር ምንባር፣ ብፍቕሪ ዘመላኽት ኮይኑ፣ ማዕርነት ሃይማኖት እውን ዘረጋግፀሉ ይብለካ። ስለዚ ኣዋጅ ተጣሒሱ፣ ግን ከዓ በቲ ኣዋጅ ምጥሓስ ካሊእ እውን መንፈስ ከዓ ሒዙ መፂኡ ኣሎ። ሕገ መንግስታዊ ስርዓት ኣይንቕበሎን ኢና ናብ ዝብሉ ከይዱ ኣሎ። ስለዚ እቲ ናይ ባንዴራ ሰንደቕ ዓላማን እቲ ኣርምኡን ጥራሕ ኮነን ጣሒሱ ዝበሃል ዘሎ። ምስ ዋላ ጣሕስ ግን እቲ መንፈሱ ግን ካሊእ እዩ እኒሀ። ስርዓት ምፍራስ እውን ከይዲ ይመስል፣ ሕጊ ልዕልና ምጥሓስ ዝመስል እውን ጉዳያት ኣለዉ። ስለዚ ኩሎም ዓፋር ንበሎ፣ ሶማሌ ንበሎ፣ ቤንሻንጉል ጉሙዝ ንበሎ፣ ደቡብ ንበሎ፣ ኦሮሚያ ንበሎ፣ ኣምሓራ ንበሎ፣ ብኣውሮም እዚኣቶም እንታይ እዩ ፀገምና? እንታይ እዩ ስርዓት ፀገሙ? እንታይ እዩ እቲ ሕገ መንግስቲ ፀገሙ? እንታይ እዩ እቲ ባንዴራ ፀገሙ? ኢልካ እቲ ኮኾብ ፀገም ኣለዎ ድዩ? ኮኾብ ምስ ኮኾብ ባእስና ምስ ሕብሪ ድዩ? ባእስና ምስ ቅርፂ ድዩ? ወይስ ምስ ኣብቲ ሕብርን ኣብቲ ቅርፅን ዘሎ ዓላማ እዩ? ኣብቲ ዓላማ እንተኮይኑ ክንረኣእ ንኽእል ኣለና ማለት እዩ። ስለዚ ኢትዮጵያ ትበሃል ዓዲ ደጊምካ ክትረአ ኣለዋ ማለት እዩ። ከመይ ብሓባር ክንነብር ከም ዝኽእሉ ክረአ ኣለዎ። ኣብቲ ሕብሪ ተኮይኑ ሕብሪ ፀገም የለን፣ ምቕያር ይከኣል እዩ። ህዝቢ እንተኣሚኑሉ ዘይቕየር ነገር የለን። ስለዚ እዛ ዓዲ እዚኣ ናይ ኩሉ ተኮይና ኩሉ ከዓ ናይ ባዕሉ እጃም ይዋፅእ ኣላ።